ሰላም ሰላም፣ ከመይ ቀኒኹም ክቡራት ተኸታተልቲ ናይ ME ኢንፎርሜሽን TV ዩቲዩብ ቻናል ዝኾንኩም? ምሳኹም ዘለኹ መዋእል ተስፋማርያም እየ። ንሎሚ ፍልይ ብዝበለ ኣርእስቲ እየ ሒዘልኩም መፂአ ዘለኹ። ኣብ ጥዕና ዘተኮረ ኮይኑ፣ መብዛሕትኡ ግዜ ሰባት መግቢ ምስ ተመገቡ ኣብ ሳሎን ወይ ኣብ ዓራት ጎቦ ምዃን የዘውትሩ እዮም። እዚ ግና ኣዝዩ ኣዝዩ ግጉይን ሓደገኛን ዝኾነ ልምዲ እዩ። ንሎሚ ኣብዛ ቪድዮ ሽዱሽተ ነገራት ድሕሪ መግቢ ምምጋብና ክንገብሮም ዘይብልና ክንዕዘብ ኢና። መጀመርታ ግን ከምቲ ኩሉ ግዜ ንብለኩም ሳብስክራይብ፣ ሼር፣ ላይክ ምግባር ኣይንረስዕ፣ ንዕቤት ቻነልና ሓጋዚ ስለ ዝኾነ። ቁጽሪ 1፣ ሽጋራ። ከም ዝፍለጥ ሽጋራ ምትካኽ ኣዝዩ ሓደገኛ ሳዕቤን ከም ዘለዎ ካብ ነዊሕ እዋን ጀሚሩ ሰብ ሞያ ጥዕና ንኣትከኽቲ ሽጋራ ክመኽሩ ጸኒሖምን ኣለውን። ሽጋራ ድሕሪ መግቢ ምትካኽ ግና ካብቲ ኖርማል ናይ ብሰንኪ ሽጋራ ዝመጽእ ናይ ሞት ሳዕቤን ብ10 ዕጽፊ እዩ ዝዛይድ። ወልፊ ሃሊካ ሽጋራ ክተትክኽ ምስ ትደሊ ብውሕዱ ካብታ ዝተመገብካላ ሰዓት ን1 ወይ 2 ሰዓት ጸኒሕካ ሽጋራ እንተትክኽካ ተመራጺ እዩ። ምኽንያቱ ሽጋራ ክስራሕ ከሎ ከም ንፈልጦ እቲ ዝበዝሐ ክፋሉ ኒኮቲን ዝበሃል ቀመም ኮይኑ፣ እዚ ኒኮቲን ዝበሃል ቀመም ምስቲ ኣባራዒ ጋዝ ወይ ባእታ ናይ ዓለምና ዝኾነ ኦክሲጅን ናይ ምውህሃድ ባህሪ እዩ ዘለዎ። እዚ ኸኣ ነቲ ንመስርሕ ምሕቃቕ መግቢ ተባሂሉ ካብ ግዳም ናብ ውሽጢ ሰውነትና ዝኣቱ ኦክሲጅን ምስኡ ይወሃሃድ እሞ ንኣካላትና ኣብ ስርዓተ ምሕቃቕ መግቢ ጸገማት ከም ዘጓንፎ ይገብር። ሓደ ሰብ ሓንቲ ሽጋራ ድሕሪ መግቢ ምስ ዘትክኽ ክንዲ 10 ሽጋራ ኣብ ሓደ ግዜ ከም ዘትክኸ ማለት እዩ። እዚ ድማ ንረኽሲ ናይ ቀጢን መዓንጣ ኮነ ንመንሽሮ ናይ ሳንቡእ ብኣዝዩ ኣዝዩ ዝለዓለ መልክዑ የቀላጥፎ። 2፣ ድሕሪ መግቢ ዘይምድቃስ። ቁሩብ ጎቦ ምዃን ወይ ምድቃስ ድሕሪ መግቢ ምምጋብ ካብቲ ዝበዝሐ ህዝቢ ዓለም ዘዘውትሮ ልምዲ እዩ። እዚ ግና ንጥዕና ዝጎድእ እምበር ዝሕግዝ ኣካይዳ ኣይኮነን። ኣብ ግዜ ድቃስ ገለ ካብቶም ኣብ ውሽጢ ኣካላትና ንምሕቃቕ መግቢ ተባሂሎም ካብ ጽቅታት ዝነዝዑ ምራቓት ኣብ ክንዲ ኣብ ምሕቃቕ መግቢ ዝሳተፉ፣ ንስኻ ምስ ደቀስካ ካብ ከባቢ ከስዐን ቀጢን መዓንጣን ብናይ ስሕበት ምድሪ ሕጊ ተገዲዶም ናብ ከባቢ ኣፍ ልብን ጎረሮን ገጾም ይፈሱ እሞ በቲ ዘለዎም ናይ ኣሲድ ባህሪ ነቲ ሻሕለለን ጎረሮን ሽፋን ኮይኑ ክሸፊንዎም ዘሎ ላዕለዋይ ቀጸላ የቃጽልዎ። ከም ሳዕቤኑ ድማ ቀሓር ክስምዓና ይጅምር። ልክዕ ኣፍ ልብና ከም ዝተቓጸለ ኮይኑ ይስምዓና። ብፍላይ ደቂስና ምስ ተሳእና እዚ ተርእዮ እዚ ልሙድ ተርእዮ እዩ። ሳልሳይ፣ ምሕጻብ ሰውነት። ብውሕዱ ከባቢ 30 ደቂቕ ወይ 40 ደቂቕ ድሕሪ መግቢ ምምጋብና ሰውነትና እንተተሓጸብና ዝበለጸ እዩ። ምኽንያቱ ስርዓተ ምሕቃቕ መግቢ ብዙሕ ጸዓት ናይ ኣካላትናን ሙሉእ ዝርግሐ ናይ ደምን ኣብ ኣካላት እዩ ዝደሊ። ንኹሉ እቲ ተረኺቡ ዘሎ ሓይሊ ካብቲ መግቢ ንምዝርጋሕ ሙሉእ ናይ ዙረት ዑደት ደም እዩ ዘድልዮ። ብፍላይ ብውዑይ ማይ ጌርና ኣብዚ ግዜ እዚ ሰውነትና ምስ እንሕጸብ ደምና ዝበዝሐ ክፋሉ ኣብ ኣካላትና ተፈጢሩ ንዘሎ ሙቐት ንምቕናስ ናብ ከባቢ ቆርበት ገጹ እዩ ዑደት ዘካይድ። እዚ ድማ ኣብ ስርዓተ ምሕቃቕ መግቢ ዓብዪ ዕንቅፋት የምጽእ። ከም ሳዕቤኑ ክሳብ ፌንት ምውዳቕን ሃለዋቶም ምጥፋእን ኣብ ሰባት የጋጥም። ራብዓይ፣ ሻሂ ምስታይ። ሻሂ ብገለገለ ነጥብታት ንኣካላትና ጽቡቕ እኳ እንተኾነ ድሕሪ መግቢ ግን ሃሳዩ እዩ። ማለት ድሕሪ መግቢ ሻሂ ምስታይ ነቲ ብኣካላትና ዝግበር ካብ መግቢ ከም በዓል ኣይሮንን ፕሮቲንን ዝኣመሰሉ መኣዛውያን ማዕድናት ናይ ምምጻእ መስርሕ እዩ ዘተዓናቕፍ። ማለት ሻሂ ቸኒክ ዝበሃል ኣሲድ ዘለዎ ኮይኑ፣ እዚ ኣሲድ እዚ ምስ ኣይሮንን ፕሮቲንን ናይ ምውህሃድ ደረጅኡ ኣዝዩ ኣዝዩ ዝለዓለ እዩ። ስለዚ ኣብ ኣካላትና ኣብ ክንዲ እዚኦም መኣዛውያን መግብታት ብኣካላትና ዝምጸዉ ምስዚ ቸኒክ ዝበሃል ኣሲድ ይወሃሃዱ እሞ መልክዖም ይቕይሩ። ኣካላትና ድማ ነቲ ተቐይሩ ዘሎ መልክዕ ከም መኣዛዊ መግቢ ስለ ዘይፈልጦ እቲኦም ናትና ናይ ምምጻው ጽቅታት ይሓልፍዎምን ከም ረሳሕ ኮይኑ ካብ ኣካላትና ይጓሓፍን። እዚ ድማ ክሳብ 87 ሚእታዊት ናይ ኣይሮንን ናይ ፕሮቲንን ናይ ምምጻው ብኣካላትና ይዕንቅፍን ከም ሳዕቤኑ ድማ ንገለ ሕጽረት መኣዛውያን መግብታት የቃልዓና። ከም ኣኔሚያ፣ ምፍዛዝ፣ ድኽመት ሰብነትን ካልእን ዝኣመሰሉ ሕማማት ድማ ንቃላዕን። ሓሙሻይ፣ ፍሩታ። መብዛሕትኡ ሰብ ብልምዲ ፍሩታ ድሕሪ መግቢ ክውሰድ ከም ዘለካን ካብቲ ካብ ምሳሕ ኮነ ካልእ ዘይረኸብካዮ ጠቐምቲ ዝኾኑ መኣዛውያን መግብታት ክትረክብ ከም ትኽእልን ፍሩታ ክሕግዙኻ ከም ዝኽእሉን እዩ ዝምኽረካ። እዚ ቅኑዕ እዩ፣ ግጉይ ማለት ኣይኮነን። ግና ፍሩታ ድሕሪ መግቢ ዘይኮነ ቅድሚ መግቢ እዩ ክውሰድ ዘለዎ። ምኽንያቱ ብተፈጥሮኡ ፍሩታ ንኽሓቅቕ ኣብ ኣካላትና ግዜ ዘየድልዮን ኣብ ውሽጢ 15-20 ደቓይቕ ሓቒቑ ናብ ኩሉ ዘድሊ ነገራት ክፋሕፋሕ ክብል ዝኽእል ዓይነት መግቢ እዩ። ካልኦት መግብታት ግን ከከም ዓይነት ደረጃኦም ክሳብ ሰዓታትን ካልእን ዝወስዱ ዓይነታት መግቢ እዮም። ስለዚ ፍሩታ ድሕሪ መግቢ ምስ ወሰድካዮ ኣብ ኣካላትካ በቲ ቅድሚኡ ኣትዩ ዘሎ መግቢ ይዕገት እሞ ውሽጢ ኣካላትካ ክምሽምሽን ካብ ጥቕሚ ወጻኢ ክኸውንን ስለ ዝኽእል ፍሩታ ቅድሚ መግቢ እንተወሰድካዮ ተመራጺ እዩ። ድሕሪ መግቢ ወይ ኣብ ግዜ መግቢ ዝሑል ማይ ምስታይ። እዚ ምኽንያት ኣዝዩ ኣዝዩ ንጹር እዩ። ምኽንያቱ ዝሑል ማይ ወይ በረድ ዘለዎ ማይ ነቲ ኣብ ኣካላትና ኣትዩ ዘሎ መግቢ ከም ዝዝሕልን ተዓዃሊሉ ምፍንጣሕ ከም ዝኣብን ይገብር እሞ ኣብ ውሽጢ ኣካላትና እቲ ዝድለ ምሕቃቕ መግቢ ንኸይካየድ ዕንቅፋት ብምፍጣር ናይ መግቢ ናይ ምብልሻውን ካልእ ካልእ ሳዕቤናትን ስለ ዘምጽእ። ስለዚ ክቡራት ተዓዘብትና፣ እዞም ክንሪኦም ዝጸናሕና ሽዱሽተ ኣገደስቲ ነጥብታት ድሕሪ መግቢ ምምጋብና ክንገብሮም ዘይብልና ኮይኖም፣ ካብዚኣ ቪድዮ ብዙሕ ተማሂርኩም ክትኮኑ ተስፋ እንዳገበርኩ፣ ኣብ ዝቕጽል ክሳብ ንራኸብ ሰሰናዩ።